እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ሎሚ ሓሙስ 7 ማርች 2019 እዩ። ናይ ሎሚ መደባትና ፈለማ ሰሙናዊ ፍጻሜታት ዜና እዩ። ቀጺሉ መልእኽቲ ደቂ ኣንስትዮ ክንበብ እዩ። ኣብ መንጎ ጣዕመ ዜማ ክንውስኽ ኢና። ዝኸበርኩም ሰማዕትና፣ ምስ መደባትና ሓቢርኩም ጽንሑ። ሰናይ ምክትታል። ስለ ኤሪትራና ብጽንዓት ዝስየፉ፣ ህዝበይ ህዝበይ ዝብል መትከል ምስ ነደፉ፣ ኣብ ጉዕዞም ፍጹም ዘይዕንቀፉ፣ ስለዛ ሓላል ሃገር በጃ ዝሓለፉ፣ ዋና እዋኮ እዛ ሃገር፣ ዋና እዋኮ እዛ መሬት፣ ዋና ኣለዋኮ እዛ ሃገር፣ ዋንነቶም ሃገራውነቶም ዘዕበየ፣ ዋና ኣለዋኮ እዛ ሃገር፣ ሓዲግካ ጾም ኣስላማይ ክርስትያናይ ከይፈለየ፣ ዋና እዋኮ እዛ ሃገር፣ ንባልሕ መዝሙሮም ኤርትራውነት ዝቃለየ፣ ንሓንቲ ኤርትራ ደሞም ዝዛረ፣ ዋና እዋኮ እዛ ሃገር። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ወጥሪ ኬንያን ሶማልን ብሰላማዊ መንገዲ ክፍታሕ ኣብ ስምምዕ ተበጺሑ ኣሎ። ኬንያን ሶማልን ኣብ መንጎአን ተፈጢሩ ዘሎ ምስሕሓብ ብሰላማዊ መንገዲ ክፈትሕኦ ተሰማሚዐን ኣለዋ። ብመንጎኝነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝተኻየደ ርክብ ፕሬዝደንታት ኡሁሩ ኬንያታን መሓመድ ዓብዱላሂ ፋርማጆን፣ እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ወጥሪ ናብ ዝኸፍአ ደረጃ ከይዓረገ ብሰላማዊ መንገዲ ብዘተን ክፍታሕ ከም ዘለዎም ኣብ ስምምዕ ከም ዝተበጽሑ ካብ ኬንያ ዝተመሓላለፈ ዜና ኣመልኪቱ። ካብ ቤት ጽሕፈት ፕሬዝደንት ሶማል ዝወጸ መግለጺ ከም ዘመልከቶ፣ ርክብ ፕሬዝደንታት ኬንያን ሶማልን ብቐንዱ ኣብቲ ንዋንነት ገማግም ባሕሪ ብዝምልከት ዝተፈጥረ ወጥሪ ዘተኮረ ምንባሩ ድሕሪ ምግላጽ፣ ክልቲኦም ወገናት ግርጭታት ዝለዓለ ዲፕሎማስያዊ ቁርቁስ ደው ብምባል ብቐጥታ ኣብ ዘተ ክኣትዉ ከም ዝተሰማምዑ ኣብሪሆም። መራሕቲ ሃገራት ኢትዮጵያ፣ ኬንያን ሶማልን ብተወሳኺ ንጸጥታዊ ኩነታት ዞባ ቀርኒ ኣፍሪቃ ብዝምልከት እውን ከም ዝዘተዩ ተሓቢሩ ኣሎ። ዝሓለፈ ወርሒ ሶማል ንዕቑር ሃብቲ ገማግም ባሕሪ ብዝምልከት ኣብ ብሪጣንያ ንጨረታ ድሕሪ ምቕራባ እያ ኬንያ እቲ ከባቢ ግዝኣታ ደኣ እምበር መሬት ሶማል ከም ዘይኮነ ክሲ ዘቕረበት። እዚ ዝመንቀሊኡ ናይ ይግብኣኒ ዲፕሎማስያዊ ዘመተ ኣብ መንጎ ሰበ ስልጣናት ክልቲአን ሃገራት ክረአ ጸኒሑ እዩ። ፕሬዝደንት ሳልቫ ኪር ብሰንኪ ውግእ ሕድሕድ ዝተበደለ ህዝቢ ይቕሬታ ሓቲቱ። ፕሬዝደንት ደቡብ ሱዳን ሳልቫ ኪር ማያርዲት ብሰንኪ ውግእ ሕድሕድ ዝተበደለ ህዝቢ ይቕሬታ ሓቲቱ ኣሎ። እቲ ፕሬዝደንት ኣብ ዝተፈላለዩ ዞባታት እታ ሃገር እንዳዞረ እዩ ንህዝቢ ይቕሬታ ዝሓትት ዘሎ። እዚ ጉዕዞ ሰላም ኢሉ ሰይሙ በብዞብኡ ህዝቢ እንዳኣከበ ዘካየዶ ዘሎ ርክብ ብሶኒ ንፕሬዝደንት ኢሳያስ ቀዳማይ ሚኒስትር ኣብይን ንምቕባል ንሓደ መዓልቲ ኣቋሪጽዎ ከም ዝነበረ ይግለጽ። ንሓርነት ህዝቡ ዝተጋደለ ውድብ ሃገር ነጻ ምስ ኣውጽአ ብሰንኪ ናይ ስልጣን ቁርቁስ ንገዛእ ህዝቡ ብብረት ከሳድድ ኣዝዩ ዘጉሂ ስለ ዝኾነ ኣብ ቅድሜኹም ቀሪበ ይቕሬታ ይሓተኩም ኣለኹ ብምባል እዩ ሳልቫ ኪር መልእኽቱ ዘመሓላልፍ ዘሎ። ብኻልእ ወገን ኣብ ደቡብ ሱዳን ዝተበጽሐ ተኹሲ ደው ናይ ምባል ስጉምቲ ብክልቲኦም ወገናት ተኸቢሩ ብምህላዉ ናእዳ ዝግብኦም እዩ ክብል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ገሊጹ ኣሎ። ንሱ ኣብ መግለጺኡ ስምምዕ ሰላም ደቡብ ሱዳን ኣዝዩ ተነቃፊ ብምዃኑ ናይ ኩሎም ግዱሳት ወገናት ሓገዝ ከም ዘድልዮ ኣተሓሳሲቡ። ከም ዝፍለጥ ኣብ መንጎ ፕሬዝደንትን ምክትል ዝነበረን ብዝተፈጥረ ናይ ስልጣን ቁርቁስ ናብ ዓሌታዊ ግጭት ስለ ዝዓረገ ህዝቢ ደቡብ ሱዳን ኣደዳ ስደትን መከራን ኮይኑ እዩ። ኣብ ኣልጀርያ ንፕሬዝደንት ዓብዱልዓዚዝ ቡተፍሊቃ ዝቃወም ሰላማዊ ሰልፊ ብሰፊሑ ይቕጽል ኣሎ። ኣብ ኣልጀርያ ንፕሬዝደንት ዓብዱልዓዚዝ ቡተፍሊቃ ዝቃወም ሰላማዊ ሰልፊ ብሰፊሑ ይቕጽል ከም ዘሎ ተሓቢሩ ኣሎ። እዚ ብተምሃሮ ጀሚሩ ብኣማኢት ኣሽሓት ህዝቢ ተጸንቢርዎ ዘሎ ህዝባዊ ናዕቢ፣ እቲ ፕሬዝደንት ንሓሙሻይ ግዜኡ ክምረጽ ኣብ ውድድር ከም ዝኣቱ ምስ ኣፍለጠ ጀሚሩ እዩ። ንልዕሊ 20 ዓመት ኣብ ስልጣን ዝጸንሐ ቡተፍሊቃ፣ ብወቕዒ ልቢ ተጠቒዑ ንሽዱሽተ ኣዋርሕ ሕክምናዊ ረድኤት ተገይሩሉ እዩ ብዓረብያ ዝንቀሳቐስ ዘሎ። ብወታደራዊ ሰራዊት ዝተሃንጸ መንግስቲ ኣልጀርያ ኩሎም እቶም ህዝባዊ ናዕቢ ዘካይዱ ዘለዉ ተምሃሮ ኣንጻር ኣልጀርያ ብዝዓጠቑ ናይ ወጻኢ ሓይልታት ዝተመወሉ ስለ ዝኾኑ ብሕጊ ክቕጽዑ እዮም ብምባል ንሰልፈኛታት ብዘንብዕ ጋዝን ብሓይልን ክብትንዎም ይፍትኑ ከም ዘለዉ ካብታ ሃገር ዝተፈነወ ዜና ኣረጋጊጹ ኣሎ። እንተኾነ እቲ ህዝባዊ ናዕቢ ካብ ኣልጀርያ ሓሊፉ ኣብ ፈረንሳን ካልኦት ሃገራትን ኤውሮጳን ዝነብሩ ኣልጀርያውያን እውን ዝተጸንበርዎ ክኾኑ እንከለዉ ቡተፍሊቃ ሃገር ክመርሕ ብቕዓት የብሉን፣ ጸገምና ምስቲ ስርዓት እምበር ምስ ድሕነት ሃገርና ኣብ ዋጋ ዕዳጋ ንኣቱ ኣይኮናን ክብሉ ድምጾም ብዓውታ የስምዑ ኣለዉ። ፕረዚደንት ኣልጀርያ ዓብዱልዓዚዝ ቡተፍሊቃ ዝሃንጾ መንግስቲ ብብልሽውና ዝመሽመሸ ኣብ ርእሲ ምዃኑ መናእሰያት ናይ ስራሕ ዕድል ተሓሪምዎም ስደት ዘማዕድውሉ ግዜ ክመጽእ ዝገበረ እዩ ክብሉ ተንተንቲ ፖለቲካ ካብቲ ከባቢ የመልክቱ። ሕብረት ኤውሮጳ ዝርከብዎም ሓያሎ ኣባላት ኣህጉራዊ ማሕበረሰብ መንግስቲ ኣልጀርያ ንቅዋም ሃገሩ ከኽብርን ሰራዊት ኣብ ልዕሊ ሰልፈኛታት ዝወስዶ ዘሎ ጨካን ስጉምቲ ደው ከብልን ጸዊዖም ኣለዉ። ፕረዚደንት ቡተፍሊቃ ንሓሙሻይ ግዜ እንተተመሪጹ ሰላማዊ ናይ ስልጣን ምስግጋር ክገብር ምዃኑ እዩ ቃል ዝኣቱ ዘሎ። እንተኾነ ንሰላማዊ ሰልፊ ወጺኡ ዘሎ ህዝቢ ከም ዘይኣምኖን ንሓድሽ ፕረዚደንት ዕድል ክህብ ከም ዝግባእን ብምጥላብ ንጻውዒቱ ነጺጎሞ ኣለዉ። ኣብ ዝተፈላለያ ሃገራት ዝርከቡ ኤርትራውያን ኣብ ህሉው ኩነታት ሃገሮም ይዝትዩ ኣለዉ። ኣብ ዝተፈላለየ ከባቢታት ዓለም ዝርከቡ ኤርትራውያን ንህሉው ኩነታት ሃገሮም ብዝምልከት ተኸታተልቲ ኣኼባታት የካይዱ ከም ዘለዉ ከካብ ቦትኡ ዝበጽሕ ሓበሬታ ኣመልኪቱ። በዚ መሰረት ኣብ ከተማ ስቶክሆልም ብርክት ዝበሉ ኤርትራውያን ኣብ ዝተረኽብሉ ኣኼባ ኣብ ሃገሮም ሓድሽ ፖለቲካዊ ምሕደራ ክመጽእን ውልቀ መላኺ ኢሳያስ ኣፈወርቂ ስልጣኑ ከረክብን ከምኡውን ኣብ ስደት ዝርከቡ ኤርትራውያን ንኹሉ ዘርብሕን ዝሓቁፍን ማሕበር ክምስርቱ ጸዊዖም ኣለዉ። ኣብቲ ብሰንበት 3 መጋቢት ዝተኻየደ ኣኼባ ብትንሳኤ ኤርትራ ዝበሃል ሓድሽ ጽላል ኤርትራውያን ኣብ ሽወደን ንምምስራት ዝቃለስ ምትእኽኻብ ኮይኑ ካብ ዝተፈላለያ ከተማታት ሽወደን ዝተኣኻኸቡ ኤርትራውያን ተረኺቦም እዮም። ብተመሳሳሊ ኣኼባ ኣብ ፍራንሳ ዝርከቡ ኤርትራውያን እውን ዝሓለፈ ወርሒ ኣብ ከተማ ናንት ተረኺቦም ብደረጃ ኣህጉር ዝወከልዎም ሰባት ንምምራጽን ኣብ ህሉው ኩነታት ሃገር ብፍላይ ከኣ ነዚ ሓድሽ ምዕባሌታት ፖለቲካ ኣብ መንጎ መራሕቲ ኢትዮጵያን ኤርትራን ብዝምልከት ከም ዝዘተዩ ይፍለጥ። ስርዓት ውልቀ መላኺ ኢሳያስ ኣፈወርቂ ነቲ ምስ መንግስቲ ኢትዮጵያ ዝኸተሞ ስምምዓት ተኸቲሉ ኣብ ውሽጢ ሃገር ዝኾነ ዓይነት ፖለቲካዊ ጽገናታት ክገብር ብዘይምኽኣሉ፣ ናይ ሕልና እሱራት ብዘይምፍትሑ፣ ንነዊሕ ዓመታት ተደናገጽቱን ደገፍቱን ዝነበሩ እውን ኣዕጢቕዎም ከም ዘሎ ይፍለጥ። ብፍላይ ከኣ ብሚስጥር ምስ መንግስቲ ኢትዮጵያ ዝገብሮ ዘሎ ስምምዓትን ዝምድናታትን ንህዝቡ ብዘይምሕባሩን ኣውራ ድማ ንሉዓላውነት ሃገር ኣብ ሓደጋ ዘውድቕ ተኽእሎ ዘለዎም ከም ምምልካት ዶብ ከተግብሮ ብዘይምግዳሱ ከም መንግስቲ ንሪኤሉ እዋን ኣብቂዑ እዩ ዝብሉ ወገናት ቁጽሮም እንዳበርከተ ይመጽእ ከም ዘሎ ዝፍለጥ እዩ። ርክብ መራሕቲ ኢትዮጵያን ሱዳንን ብሰንኪ ውልቀ መላኺ ኢሳያስ ኣፈወርቂ ከም ዝተናውሐ ተገሊጹ። ርክብ ቀዳማይ ሚኒስተር ኣብይን ፕረዚደንት ኣልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ። እቲ ርክብ ክልቲኦም መራሕቲ ንሰኑይ ንግሆ ሰዓት 9 እዩ ተመዲቡ ነይሩ። እንተኾነ ንቀዳማይ ሚኒስተር ኣብይን ፕረዚደንት ውልቀ መላኺ ኢሳያስ ኣፈወርቅን ሒዛ ትጓዓዝ ዝነበረት ነፋሪት ኣብ ከተማ ካርቱም ክትዓልብ ፍቓድ ውልቀ መላኺ ኢሳያስ ኣፈወርቂ ብዘይምዃኑ እዩ እቲ ርክብ ተሰሪዙ ክብሉ ዲፕሎማስያውያን ምንጭታት ሓቢሮም ኣለዉ። መንግስቲ ሱዳን ርክብ ኣብይ ኣሕመድን ዑመር ኣልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኑ እዮም ኣፍሊጡ ክነሱ፣ ድሕሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን። መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዑደት ዘካየድሉ እዋን ኣብ ኤርፖርት ካርቱም ክዓርፉን ፕረዚደንት ኣልበሽር ተቐቢሉ ሓጺር ርክብ ከካይዱን ተወሲኑ ምንባሩ ሰንበት 3 መጋቢት ምሸት ብቤት ጽሕፈት ፕረዚደንት ሱዳን ኣብ ዝወጸ መግለጺ ተሓቢሩ እዩ። እንተኾነ ውልቀ መላኺ ኢሳያስ ኣፈወርቂ ብሰንኪ እቲ ምስ ፕረዚደንት ኣልበሽር ሓርፊፉ ዘሎ ዝምድንኡ ኣብ ከተማ ካርቱም ክዓርፍ ፍቓደኛ ብዘይምዃኑ ብቐጥታ ናብ ከተማ ጁባ ከም ዝተጓዕዘ እዩ ተገሊጹ። ከም ዝፍለጥ ሱዳንን ኢትዮጵያን ብሓባር ንፕረዚደንት ውልቀ መላኺ ኢሳያስ ኣፈወርቂ ክዓሉ ወጢኖም ብዝብል ክሲ መንግስቲ ኤርትራ ዲፕሎማስያዊ ዝምድንኡ በቲኹ እዩ ጸኒሑ። ሱዳን ምስ ኤርትራ ኣብ ዘዳውባ ከባቢታት ዓስኪሩ ዝነበረ ሰራዊታ ስሒባን ዶባ ከፊታን ክነሳ ናይ ኤርትራ ኤምባሲኣ ግና ዛጊት ኣይከፈተትን። ስልታዊ ዝምድና ሱዳንን ኤርትራን በብእዋኑ ክበራበርን ክቕህምን ብተደጋጋሚ ንሓያሎ እዋናት ተራእዩ ጸኒሑ እዩ። ብሓገዝ መንግስቲ ኖርወይ ዝተሃንጸ ኮሌጅ መሰልጠኒ ሓይሊ ባሕሪ ተዓጽዩ። ኣብ ከተማ ባጽዕ ዝርከብ ብሓገዝ መንግስቲ ኖርወይ ዝተሃንጸ ኮሌጅ መሰልጠኒ ሓይሊ ባሕሪ ተዓጽዩ ኣሎ። እቲ ኣብ ኣካዳምን ካልእ ዝተፈላለየ ስልጠናታትን ክህብ ዝጸንሐ ኮሌጅ ዝተዓጸሉ ምኽንያት እኳ እንተዘይተፈልጠ፣ ተምሃሮ ግና ነናብ ገዝኦም ከም ዝተፋነዉ ክፍለጥ ተኻኢሉ ኣሎ። እቲ ኮሌጅ መዓስ ክኽፈት ምዃኑ ዝተፈልጠ ነገር የለን። ይኹን እምበር፣ ምስ ኢትዮጵያ ብዝተጀመረ ምስጢራዊ ስምምዓት፣ ሰልጠንቲ ሓይሊ ባሕሪ ኢትዮጵያ ናብቲ ቦታ ክመጹ እዮም ዝብል ዘይተረጋገጸ ሓበሬታ ይስማዕ ኣሎ። ኣቐዲሙ እውን ኣብ ገደም ዝርከብ መዓስከር ሓይሊ ባሕሪ ኤርትራ ንኢትዮጵያውያን ንምቕባል ምድላዋት ይገብር ከም ዘሎ ክግለጽ ጸኒሑ እዩ። ኢትዮጵያ ካብ 1991 ኣትሒዙ ዝተበታተነ ሓይሊ ባሕሪ ዳግም ንምቋም ካብ መንግስታት ፍራንሳ፣ ኬንያ፣ ጅቡቲ፣ ኤርትራን ካልኦት ሃገራትን ሓገዝ ትሓትት ከም ዘላ ይፍለጥ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ዓለም ጸቢቡኒ ድሕሪ ደይ፣ ከማዕዱ ደኺሙ ኣዒንተይ። ኣንጊሃ ምስ ወጸት ገስጊሳ፣ ናበይ ገጻ ደኣ ኣላጊሳ። መልእኽቲ ኣብ ዓለማዊ መዓልቲ ደቂ ኣንስትዮ መጋቢት 2019 ቀዳማይ ክፋል። ክቡር ህዝቢ ኤርትራ፣ ክቡራት ኣሓተይ፣ ኣሕዋተይ፣ ደቀይ፣ ደቂ ደቀይ፣ ዓለማዊ መዓልቲ ደቂ ኣንስትዮ ኣብ ዝበዓለሉ ግዜ ብዛዕባ ደቂ ኣንስትዮ ኤርትራና ኣሕጽር ኣቢለ እንሆ ክዛረብ እየ። ቅድሚ ናብኡ ምእታወይ ግን ሓፈሻዊ ታሪኽናን ቃልስናን ዓወትናን ንሕናስ ይትረፍ ክፈልጦ ዝደሊ ህዝቢ ዓለም ዝፈልጦ እኳ እንተኾነ፣ ብኣይ ወገን ሓንሳእን መወዳእታን ክጠቕሶ እየ። ስለምንታይ ነቲ ሓቀኛ ታሪኹ ብኸፊል ጥራይ ዝፍለጥ? ካብ ገደብ ዘይብሉ ዕስክርናን ማእሰርትን፣ ሓሳረ መከራን፣ ንቡር ዘይብሉ ሞትን፣ ንስክላ ወጺኡ ክሓልፈሉ ያኢ ናብ ኣሜሪካን ኤውሮጳን ተሰዲዱ፣ ኣድማዒ ጥሙር ማሕበረ ኮምን ካልእ ነገራትን ብዘይምህላዉ፣ ቀላይ ኮይንዎ ኣደዳ ሕሱር ሽቕለትን ማዕረ ቅትለት ነብስን ኮይኑ ዘሎ መንእሰይ፣ ምእንቲ ተስፋ ክገብርን ክተባባዕን ክለዓዓል ኢለ እየ። ክቡር ህዝቢ ኤርትራ፣ ህዝቢ ኤርትራ ብኸመይ ትገልጾ እንተተባህለ፣ ህዝቢ ኤርትራ ቅኑዕ፣ ኣማኒ፣ ፈታዊ ስራሕ፣ ተሓጋጋዛይ፣ መሰል ሰብሲ ይትረፍ፣ ብመሰል እንስሳ ከይተረፈ ዝሕሎ ስርዓት ሕጊ ተመሪሑ ዝነብር ኳዕናን ህዝቢ እዩ። እወ፣ ብዘይካ እግዚኣብሄር ፍጹም ሰብ፣ ፍጹም ህዝቢ ዝበሃል ኣብ ዓለም የለን። ድኽመታት ክህልወና ይኽእል እዩ። ብሓፈሻ ኣዘራርባ ግን፣ ህዝቢ ኤርትራ ባህርያቱ እዚ ዝገለጽክዎ እዩ። ኩላትና ከም ንፈልጦ፣ ቅድሚ ኢንዱስትሪያል ሪቮሉሽን ዓለም መነባብሮኣ ማሕረስ እዩ ነይሩ። ኣፍሪቃ ናብ ዘበናዊ መነባብሮ ግዜኣ ወሲዳ ከይተሰጋገረት፣ ብካብ ስግር ባሕሪ ዝመጹ ወረርቲ ተጎቢኣ፣ ከም ጉዚ ብዕራይ ተጓዛዝያ፣ ጣልያን መጺኡ ኤርትራ ዝብል ስም ቅድሚ ምሃቡ፣ እቲ ህዝቢ ንኣማኢት ዓመታት ዝተቐመጠ፣ ተወላሊዱ ዝመጸ፣ እዚ ሕጂ ዘሎ ህዝቢ ንሱ እዩ። ጥልያን መንእሰያትና ኣብ ሊብያ ወሲዱ፣ ኣብ ምድሪ ኣጻምእ፣ ኣብ ንዕኦም ዘይምልከት ኲናት ነቒቱ፣ ግደ መስዋእትን ስንክልናን ገይርዎም። ኮይኑ ግን፣ ሰንኪሎም ዝተመልሱ ኤርትራውያን፣ መንግስቲ ጥልያን ኣይፈልጠኩምን ኣይበሎምን። ናይ ጥሮታ ደሞዝ ነይርዎም። ጥልያን እቱ ምስ በለ ግብሪ ክኸፍል ጀሚሩ፣ ናብቲ ቤት ማእሰርቲ ዘይብሉ ህዝቢ ሕግን ስርዓትን ግን ኣይተንከፎን። ጥልያን እቱ ምስ በለ ግብሪ ከኽፍል ጀሚሩ፣ ናብቲ ቤት ማእሰርቲ ዘይብሉ ህዝቢ ሕግን ስርዓትን ግን ኣይተንከፎን። ካልእ ዓቢ ነገር ዝገበሮ ዘመናዊ ምዕባለ ብምሉእ ሓይሉ ምትእትታው እዩ። ናብራ ሓረስታይ ኣይመሓየሽ እምበር፣ ንምሉእ ኤርትራ ዘራኽብ ጽርግያታትን መንገዲ ባቡርን ከተማታትን ሰሪሑ። ኣብ ኣስመራ እቲ ዝዓበየ ሆስፒታል ኮይኑ፣ ኣብ ምጽዋዕን ከረንን ንእስ ዝበለ፣ ኣብተን ካልኦት ከተማታት ድማ ክሊኒካት ገይሩ። ኢንጂነሪታት ጥልያን ይንበሩ እምበር፣ እቲ ስራሕ ብኤርትራውያን እዩ ተሰሪሑ። ኤርትራዊ ትጉህ ሰራሕተኛ፣ ንፍልጠት ሓንጎፋይ ኢሉ ዝቕበል፣ ኣብ ፍትሒ ዝተመርኮሰ ባህሉን ስነ ስርዓቱን ጥልያን ዘምሃሮ ፍልጠት ዘይበለሎ እዩ። እንግሊዝ ኣብ ከተማታት ኤርትራ ጥራይ ከይኮነ ኣብ ገጠራት እውን መባእታ ቤት ትምህርታት ከፊቱ። እዚ እንታይ ንኽብል እየ? መንግስቲ ኩሉ ግዜ መንግስቲ እዩ። ግን እዞም ዝሰመኽዎም ገዛእቲ ጽቡቕ ነገር እውን ነይርዎም እዩ። ክቡር ህዝቢ ኤርትራ፣ ክቡራት ኣሕዋተይ፣ ኣሓተይ፣ ደቀይ፣ ደቂ ደቀይ፣ ህዝቢ ብኣገባብ ዝመረጾ መንግስቲ ኣቑሙ፣ ጽቡቕ ባህሉ ኣደንፊዑ፣ ሰረቱ ዝኾኑ ሃይማኖታቱ ኣኽቢሩ፣ ተኸባቢሩ፣ ድሑር ባህልታትን ጸላኢ ንምግዛእ ክጥዕሙ፣ እቲ ድሩዕ ስልማትና ዝኾነ ኣውራጃታትናን ሰረት ህዝቢ ዝኾነ ሃይማኖታትና መልክዑ ለዊጡ፣ መፈላለዪ ዝገበሮ ካብ ስሩ መሰረቱ ምሕዩ፣ ሕረስ ሓረስታይ ንገድ ነጋዳይ ኮይኑ፣ ወላዲ እፎይ ኢሉ ውሉዱ ኣምሂሩ፣ ርእሶም ክኢሎም ህዝቦም ዘገልግሉ፣ ሓድጊ ገዲፉ ናብ ኣምላኹ ክኸይድ፣ ሃገር ናይ ደቃ እምበር ኣብ ዳግማይ መግዛእቲ ከይትወድቕ ን30 ዓመታት ዝኣክል ሃይ ከይበለ ተጋዲሉ። ክንደይ ብኽልተ ሓዊ እናተበልዐ ንብጾቱ ኣሕሊፉ ከይህብ ብሕሱም ምቕጥቃጥ ኣብ ኢድ መርመርቲ ተሰዊኡ። ክንደይ ሓዳር ተበቲኑ፣ ክንደይ ስድራ ቤታት ፋሕፋሕ ኢሉ፣ ክንደይ ቆልዓ ዘኽቲሙ፣ ድኽነትን ስደትን ሳዕሪሩ፣ ክንደይ ኣግራብ በሪሱ፣ መሬት ሓውሲ ምድረ በዳ ኮይና። እግዚኣብሄር ይመስገን ግን እቲ ህዝቢ ሓቢሩ ኢዱን ጓንትን ማይን ጸባን ኮይኑ፣ እቲ ተጋድሎ ሓርነት ኤርትራ ጀሚራ፣ ህዝባዊ ግንባር ሓርነት ኤርትራ ዝደምደመቶ ብረታዊ ቃልሲ፣ ቃልሲ ህዝቢ ኣብ 1991 ልዕሊ 60,000 መንእሰይ ከፊሉ ብዘደንቕ ኣገባብ ተዓዊቱ። ኣብ 1993 ድማ ዓለም ብወግዒ ልኡላውነት ኤርትራ ተቐቢላቶ። ህዝቢ ኤርትራ ዶባታ ፍሉጥ ኮይኑ፣ ሓንሳእን መወዳእታን ናይ ኤርትራውያን ኮይና። ደሓር ግን ዝኣመንኩዋ ድሙስ ተምጽኣለይ ተመን ኮይኑ፣ ህዝቢ ኤርትራ ዘይሓሰቦ ረኺቡ። ሕሱም ጥልመት ተጠሊሙ። ኢሳያስ ኣፈወርቂ ንድፈር ኣለና ተወሪርና ምስ በለ፣ እቲ ከም ብሌን ዓይኑ ዝርእያ ሃገሩ ዳግማይ መስዋእቲ ክኸፍል ንቕጽበት ኣትዩ። ድሕሪ ካልኣይ ውግእ ዓለም ዘይተራእየ ዓይነት ውግእ ገጢሙ። ኣብ 2 ዓመት ሓደ ሲሶ ናይቲ ኣብ 30 ዓመታት ዝተሰውአ መንእሰይ ተሰዊኡ። ከምቲ ንምኮሮ ዘለና ገዛእቲ ተደማሚሮም ዘይገበርዎ፣ ኢሳያስ ኣብ ብርቱዕ ስቓይን ውርደትን ማዕረ ምጽናትን ኣብጺሑና። ልቡ ብሓጎስ እናወቕዐ ድማ፣ እዚ ኩሉ ሓሳረ መከራን መስዋእትን ዋጋ ትበሃል ከይሃቦ፣ ከብድኻ ዝቐርጽ፣ ርእስኻ ዘዝውር፣ ክትኣምኖ ዝሽግረካ ኣይከሰርናን ኢሉና። ኢሳያስ እምበር ዶ ኤርትራዊ እዩ ዝብል ሕቶ ተደጋጊሙ ይሕተት እዩ። እቲ ሕቶ ግን ንሱ ኣይኮነን። ኢሳያስ እምበር ዶ ሰብ እዩ ኢኻ ትብሎ? እቶም ከም ካልኦት ኣፍሪቃውያን ድሕሪ ካልኣይ ውግእ ዓለም ነጻነትና ክንመልሳ ዝግብኣና ዝጨወይዋ ሃጸይ ሃይለ ስላሴ ኤርትራ ባሕራ እምበር ሰባ ኣየድልየናን ዝበሉ እኳ፣ ከምዚ ኢሳያስ ህንጻታት ከይስራሕ፣ በዓል ሲሚንቶ፣ ሑጻ እምኒ፣ ሉሕ ወዘተ ከይረብሕ፣ ትካላት ብህግደፍ ዝውነና እንተዘይኮይኑ፣ ካልኦት ነጻ ኮይነን ስርሐን ክሰላስላ፣ ሰብ ከይሰርሕ፣ ኣብ ድኽነት ክኣቱ፣ ብስልቲ ካብ ዓዲ ከም ንወጽእ፣ ኣብ ምጽናት ከም ንኸይድ፣ ካልኦት ክዕንድርሉ ክውንንዎ፣ ዓድኹም ገዲፍኩም ኪዱ ኣይበሉናን። ክቡር ህዝቢ ኤርትራ፣ እዚ ኩሉ ስቓይን ጥፍኣትን ማዕረ ንልኡላውነትና ዘስግእ ኢሳያስ በይኑ ምስ ጉጅልኡ ኣይገበሮን። ክፉእ ዝገበረን ክፉእ እናረኣየ ስቕ ዝበለን ክልቲኦም ገበነኛታት ከም ምዃኖም መጠን፣ ንሕና እውን ከም ህዝቢ ኣብቲ ጥፍኣትና ኣበርኪትና ኢና። ከምኡ ድማ ዓቢ ገበን ነቲ ንእሽቶ ገበን ከም ዘይገበን ከም ዘይገበሮ ክንግንዘብ ይግብኣና። በብእዋና ብብሕቲ ይኹን ብጉጅለ ተቓውሞና ገሊጽና። ግን ብሓደ እዋን ጥርንፍ ኢልና ያዕ ክንብል ኣይከኣልናን። ውግእ ግና እዩ። እዚ ናይ 30 ዓመታት ውግእ ባህሊ ምናልባት ነቲ እዋኑ ኣገልጊሉ ክኸውን ይኽእል። ግን ብዙሕ ካብኡ ንሰላም ግዜ ፈጺሙ ዘየምዕር ካብ ጽቡቕ ባህልታትና ባሕጒጉ እዩ። ብፍቕሪ ሓንቲ ዓተር እኳ ተማቒልካ ትበልዓ ዝብል ዝነበረ ህዝቢ፣ ሓንቲ ዕላማ ሒዙ ማይን ጸባን ኮይኑ ቅያ ዝሰርሐ፣ ብሓፈሻዊ ኣዘራርባ ኣብ ብሕታዊ ጥቕሚ ኣትዩ። እዚ ኣጽናቲ ስርዓት ተጋዳላይ ሓድሕድ ህዝቢ ዝቕበሎ ሓለፋታት ተገይርሉ፣ ኣብ ሰላማዊ ናብርኡን ስርሑን ክንዲ ዝኸይድ፣ ከይትመሃር፣ ጡረታ ከይትወስድ፣ ከይትዛረብ ምስ ተባህለ፣ ስንኩላን ምስ ተረሸኑ፣ ሞራል ወዲቑ። ንስኻ ሃገርካ፣ ንስኻ ህዝብኻ ከም ዘይኮንካ ንዝቃለስ እንታይ ይገደሰካ? እንታይ ገዲስኩ ኮይኑ? እዚ ዘይገደሰካ ደኣ እንታይ ከገድሰካ እዩ? 2% ካብ እቶትካ ከይከፈልካ፣ ብግብርን ብኣፍን እያዕ እናበልካ፣ ስርዓተ ኢሳያስ ብጎረርኡ ኣብ ክንዲ ምሓዝ፣ ብዘይካ እቲ ካልእ ምኽንያታት ስድራይ ክሪኦም ይደሊ እየ፣ ንብረተይ ከይትንከፈኒ ኢልና፣ ኣብ ክንዲ ጥቕሚ መላእ ህዝቢ ነቐድም፣ ጥቕሚ ግዝያዊ ብሕትና መሪጽና። ወረ መን እዩ ዓዲ ዘይፈቱ? መን እዩ ወላዲኡን ቤተሰቡን ክርኢ ዘይደሊ? ኣብ ወጻኢ ዘሎ ክንደይ ካብ ሚእቲ ህዝቢ ኤርትራ እዩ ኣብ ኣስመራ ንብረት ዘለዎ? እቲ 30 ዓመታት ዝተቓለስናሉ፣ ከቢድ ዋጋ ዝኸፈልናሉ፣ ማንም ዘይበደለሉ፣ ዘሎን ዝመጽእ ወለዶታት ፍትሒ ዘንገሶ ሰላማዊ ናብራ ንምንባር ዶ ኣይኮነን? እዚ ኣብ ምርሳዕ ከይዱ ኣብ ኣስመራ ገዛ ምውናን ዳርጋ ሓደ ካብቶም ቀንዲ ዕማማት ኮይኑ፣ ዒብን ፍትሕን ፍቕርን እንተዝህሉ 10 ኣስመራ ምገበርና። 10 ኣስመራ ምገበርና ማለት ኩለን ከተማታት ከም ኣስመራ ምገበርናየን። ሓረስታይ ሃገርና ከም ሓረስታይ ኣሜሪካን ኤውሮጳን ምኾነ። ብዘይ ምግናን ኣብ ገማግም ባሕርና ሰብ ከከም ዓቕሙ ንዕረፍቲ ዝጥቀመላ ጎጆ ምሰርሐ። እዚ ክብል ከለኹ ድሕሪ ናጽነት ንርእሱ ገንዘብ ክገብር ዘይኮነስ ስድራ ቤታት ክድብስ፣ ንህዝቢ ክሕግዝ፣ ሃገር ክሃንጽ፣ ኤርትራዊ ምስ ተመክሮኡ ፍልጠቱ ትሕዝትኡ ዓዲ ኣትዩ። ምስራሕ ምስ ሰኣነ ናብ ዝነበሮ ተመሊሱ እዩ። ግን ኩላትና 2% ምኽፋል ፈጺምና ኣቋሪጽና፣ ናፍቖትና ቁርጥም ኣቢልና፣ ናይ ይጥቀም ኣይጥቀም ጥሪት ነገር ሸለል ኢልና፣ ሓፈሻዊ ረብሓ ህዝብና ኣቐዲምና፣ ሓቢርና ነቲ ጸላኢና ኣጽናቲ ስርዓት እንተ ንምልከቶ፣ ኣብዚ ዕንወት እዚ ምስ ጓሂኡን ውርደቱን ኣይምወደቕናን ኔርና ዝብል እምነት ኣሎኒ። ክቡር ህዝቢ ኤርትራ፣ ክቡራት ኣሕዋተይ፣ ኣሕዋተይ፣ ደቀይ፣ ደቂ ደቀይ፣ ከምቲ ኣቐዲመ ዝጠቐስኩዎ፣ ኩሉ ዝብሎ ሕጂ ንሕና ኤርትራውያን ብኣካልን ኣብ በበይኑ ሜድያታት ንዛረበሉ ዘለና እየ ዝደግም ዘለኹ። ጌጋና ተኣሚንና፣ እቲ ካብ ዕንጨይቲ ሓሊፉ ናብ ሓጺን ተለዊጡ ዘሎ ልብና ኣረስሪስና፣ ናብ ፍቕርን ድንጋጸን ናይ ቀደምና ተመሊስና፣ ነቲ ሓጎሱ ምቁጽጻር ስኢኑ፣ ብዘሕፍር ኣገባብ ልቡ ዝወቅዕ ዘሎ ህያብ ወሃቢ ኢሳያስ ኣፈወርቅን ነቲ ዘይሃስስ ድሌት ናይ ቀደም ገዛእቲ ኢትዮጵያን ክሕጉስ ዝጽዕር ዘሎ ዲክታቶር ኣብይ ኣሕመድ ተቐባሊ ህያብን ብስትራቴጂካዊ ኣቀማምጣ ሃገርን ጎብለል ባሪኾሞ ዘለዉ ውዕላት ኣፍሺልና፣ ነዚ ጸልማት ግመ ካብ ሰማያትና ቀንጢጥና፣ ዶብና ሓንጺጽና፣ ልኡላውነትና ኣረጋጊጽና፣ ኣብ ህንጸት ህዝብናን ሃገርናን ክንኣቱ ብዝያዳ እየ ከተባብዕ ኢለ እየ። ብሕልፊ ንመንእሰይ እንታይ እዩ ዝብል በዛ ዓዲ ክፉእ ይመስል፣ ውሽጡ ጽቡቕ ክኸውን ይኽእል እዩ ኢልና ንተርጉሞ። እዚ ናይ ኢሳያስ ሰይጣናዊ ውዲት ምስ ዶክተር ኣብይ መጸበቒና ኮይኑ ይስምዓኒ። ድሓር ድማ 60 70 ዓመታት ኣብ ዕድመ ወዲ ሰብ ነዊሕ እዩ፣ ዳርጋ ኩሉ እውን እዩ። ኣብ ህይወት ሓንቲ ሃገር ግን ኣዝዩ ሒደት እዩ። ስለዚ እዚ ኳዕና ንህዝቢ ኤርትራ ሰረት ኣለዎ። ናይ ጥርናፈ ተበግሶታትና እናደንፋዕና ከም በርቂ ምቅልጣፍ ጥራይ እዩ። ክቡር ህዝቢ ኤርትራ፣ ኣሓተይ፣ ኣሕዋተይ፣ ደቀይ፣ ደቂ ደቀይ፣ ኣብ መባእታዊ ዘረባይ ኣብ ዝኽሪ ዓለማዊ መዓልቲ ደቂ ኣንስትዮ ብዛዕባ ደቂ ኣንስትዮ ኤርትራና ክዛረብ ኢለ እየ ነይረ። ኩላትና ከም ንፈልጦን ነድንቖን ደቂ ኣንስትዮ ኣብቲ መሪር ቃልሲ ተረአን ኣዝዩ ልዑል እዩ ነይሩ። ኣዴታት ኣብ በሪኽ ደድሕሪ ደቀን ከይደን ኣብ ዓዲ ክመጹ ከለዉ እቲ ዝነበረን መግቢ ገዓት፣ ኣብ መታሕት ቅጫ ምስ እንጣጢዕ ሽሮ፣ ኣብ ከበሳ እናሃባን መሳርያታት ኣብ ሰንቀ እናሓብኣ፣ ብሕልፊ ኣብ ከተማታት ድማ ኣብ ሕምብርቲ ጸላኢ ኮይነን ሓበሬታታት እናሃባ ኣደዳ ማእሰርቲ ኮይነን ማዕረ ተረሺነን እየን። እወ፣ ኣባላት ሓፋሽ ውድባት ኮይነን ከም ዘይሓልፍ ኣገልጊለን። ኣብ ሜዳ ድማ ማዕረ ደቂ ተባዕትዮ ብረት ዓጢቐን ምስ ጸላኢ ተጠማጢመን ሰንኪለንን ተሰዊአንን እየን። ዝኸበርኩም ሰማዕትና፣ ቀዳማይ ክፋል ኣብዚ ይፍጸም። ዝመጽእ ሰሙን ካልኣይ ክፋል ሒዝናልኩም ክንቀርብ ኢና። ሰላም። ሕጂ እውን ኩሉ ቀዳምነታትና ንድሕነት ህዝብናን ሃገርናን እዩ። 1991 ዓመተ ምህረት ወተሃደራዊ ሓይሊ ባዕዳዊ ገዛኢ ኤርትራ ብቕልጽም ሓፋሽ ህዝቢ ኤርትራን ውድብ ህዝባዊ ግንባር ሓርነት ኤርትራን ድሕሪ ምድምሳሱን ናጽነትን ልኡላውነትን ኤርትራን ኤርትራውያንን ብደሞምን ድምጾምን ምስ ተረጋገጸ፣ ሓፋሽ ህዝቢ ኤርትራ ብቐጥታ ብምሉእ ወለንተኛነትን ሕጉስ መንፈስን ዝዓነወት ሃገሩ ክሃንጽ፣ ዝተረመሰ ቁጠብኡ ከሕዊ፣ ሞያውን ምሁራውን ዓቕሚ ሰቡ ከሰስን፣ ብዘለዎን ብዝኸኣሎን፣ ማለት ብገንዘቡ፣ ጉልበቱን ፍልጠቱን ዓቕሙ ጸንቂቑ ክውፈ ብግብሪ ተንቀሳቒሱ እዩ። ብወጽዓ ሎሚ ዝሓሸን ዝረሃወን ጽባሕ ንኽርኢ ብዘይተጉላባነት ወፊሩን ተማእዚዙን እዩ። ኣብ ሎሚ ኾንካ ነቲ ናይቲ እዋንቲ ዝነበረ ህርፋን ናጽነትን ምሉእ ሓርነታትን መንፈሳት ታሕጓስ፣ ድልውነታት ስራሕን ባህጊ ዳግመ ህንጸታዊ ሕውየትን ክትመዝን እንከለኻ፣ ጻዕራምነትን ዘይስልኪ ሕልና ሓፋሽ ህዝቢ ኤርትራ ንሓያልነቱ የረጋግጸልካ። እዚ ኩሉ ህርፋናትን ድሌታትን ሓፋሽ ህዝቢ ኤርትራ ግን ብሰንኪ ግሩህን ዘይጥንቁቕ ኣካይዳ መሪሕነት ውድብ ህዝባዊ ግንባር ሓርነት ኤርትራን ብፍላይ ድማ ኣብ ውሽጢ እቲ መሪሕነት ተሰኺዑን ተደጒሉን በዓል ጸገም ሰራም ሕስድናን ስውር ሽርሓዊ ውዲታት ዓጢቑ ንዓመታት ጥፍኣት ኤርትራውያን ኣብ ምህንዳስ ተቖሪኑ ዝነበረ ናይ ሎሚ ገባትን ጨካንን መላኽን ኤርትራ ሳዲስት ኢሳያስ ኣፈወርቂ ብሰላሕታን ብዘገምታን ኩሎም ዋጋታት ዝተኸፍሎም ህዝባዊ ቃልስን እቲ ቃልሲ ዝፈረዮም ሕጋውያን መስርሓትን ትካላትን እናዕነወ ንምልኪ ዘጠናኽሩ ጨቆንቲ ትካላት ብምሕያል ኩሉ ሕሱም ዝበሃል ሃለዋት ኣብ ዝባን ኤርትራውያን ከም ዝጸዓንን ኤርትራውያን ሕሱም ሃለዋት ኣሕሊፎም ሕሱም ሞት ከም ዝሞቱ ኣብ ምግባር ብርኡይ ተበጊሱን ብዓይኒ የብለይ ስኒ የብለይ ሰሪሑሉን እዩ። ሎሚ ኣብዚ ስልጡን መዋእልን ስልጣነ ደቂ ሰባትን ንሕና ኤርትራውያን ትሕቲ ህልዋትን ልዕሊ ሙታንን ኮይንና ብጨፍላቒ ዘቤታዊ ባርነት፣ ብድኽነት፣ ብድሕረትን ስደትን፣ ስእነት ሕግን ርትዕን ካልኦትን ንሳቐ ኣለና። እቲ ብረዚን ዋጋታት ዝተረጋገጸ ናጽነትን ሓርነትን ህዝቢ ኤርትራ፣ ሳዲስት ኢሳያስን ኣብ ዙርያኡ ዘለዉ ውዱቓት ጠለምቲ ባእታታትን፣ ሓፋሽ ህዝቢ ኤርትራ ናጽነቱ፣ ሓርነታቱ፣ መሰላቱ፣ ክብርታቱን ተመንዚዑ፣ ብመሬታዊ ናጽነት ተደሪቱ፣ ኣብ ትሕቲ ቀያዲ ዘይመሓር ቀንጻሊ ስርዓት ገባቲ ኢሳያስ ህግደፍ ንዓመታት ከሳቕይዎ ድሕሪ ምጽናሕ፣ ሎሚ ድማ ብሕሉፍን ስሉኽን ጠቕሊሎም ክሸጥዎን ናብ ታሪኽ ኣርባዓታት ክመልስዎ ብድሩቕ ድርቅናን ልክዑ ብዝሓለፈ ንዕቐት ላዕልን ታሕትን ይብሉ ኣለዉ። ጭቆና እንተልዩ፣ ካብ ጭቆና ሓራ ንምውጻእ ጸረ ጭቆናን ጨቋንን ክትቃለስ ግድን ይኸውን። ሓፋሽ ህዝቢ ኤርትራ ገጢምዎ ዘሎ ህያው ክውንነት ድማ፣ ሕጂ እውን ኣስገዳዲ ቃልሲ ጸረ ጨቋኒ ጠላም ስርዓት ሳዲስት ኢሳያስ ህግደፍ እዩ። በዚ ድማ ኩሎም ኤርትራውያን ኣብ ቃልሲ ይርከቡ። ኤርትራውያን ጀበርቲ ሓደ ካብቶም ንኤርትራ ከም ሃገር ዘቖሙ ህዝብን ኣካላት ቀጸላታት ሕብረተሰብ ኤርትራን እዮም። ኤርትራውያን ጀበርቲ ሕቶታት ናጽነትን ልኡላውነትን ህዝቢ ኤርትራ ኣብ ምርግጋጽ ኣብ ኩሎም መድረኻት ተጋድሎ ህዝቢ ኤርትራ መሪሕ ተራ፣ ወሳኒ ግደን ዕዙዝ ኣበርክቶታት መተካእታ ዘይብላ ህይወቶም ብመስዋእቲ ዝለገሱን ነገራዊ ትሕዝቶታቶም ፈሰስ ዝገበሩን ህዝቢ እዮም። እዚ ሓቀኛን ክቡርን ፍጻመታት ኤርትራውያን ጀበርቲ፣ እቲ ረዚን ታሪኻት ተጋድሎታት፣ ሰረታትን ክብርታትን ህዝቢ ኤርትራ ሰኒድዎን ዓቂብዎን ይርከብ። እዚ ታሪኽ እዚ ድማ ዘየጠራጥርን ጭቡጥን ህያውን ታሪኽ ምዃኑ ድማ ርጉጽ እዩ። ሕጂ እውን ኤርትራውያን ጀበርቲ ከም ኩሎም ኤርትራውያን ኣሕዋቶም ንቓልሲ ግዱዳት ኮይኖም ይርከቡ። ጠላሚ፣ ስርዓተ ገባቲ ኢሳያስ ኣብ ልዕሊ ኤርትራውያን ጀበርቲ ከም ኤርትራውያንን ከም ጀበርትን ድርብ ወጽዓታት ኣውሪዱ እዩ። እቲ ኣብ ልዕሊ ኤርትራውያን ጀበርቲ ንመንነቶም ብምድማር፣ ብሄራዊ ኣድማሳዊ መሰላቶም ብምሕሳር፣ ክብርታቶምን ሃገራዊ ኣበርክቶኦምን ብምኽሓድን ብምርጋጽን ዝተፈጸመ ኣዕናውን ኣነዋርን መሪር ገበን ካብ ኣፍልጦ ሓፋሽ ህዝቢ ኤርትራ ዝተሰወረ ኣይኮነን። እዚ ድማ ቀንዲ ሕመረት ማእኸልን መንቀልን ቃልስታት ህዝቢ ጀበርቲ ምዃኑ ንሓፋሽ ህዝቢ ኤርትራ ኣዘንታዊ ወይ ድማ ኣውካኢ ኣየድልዮን። በዚ ድማ ኤርትራውያን ጀበርቲ ህዝባውን ፍትሓውን ቃልስታቶም ዘሰላስልሉ ወካልን ጠርናፍን ዝኾነ ሰልፎም ሰልፊ ናህዳ ኤርትራ ኣብ ሃገረ ሱዳን ብ2006 ዓመተ ምህረት መስሪቶምን ጉዕዞን ኣግእዞን ቃልስታት 13 ዓመታት የሕሊፎምን ይቕጽሉን ኣለዉ። ከም ተወሳኽን ሕማቕ ኣጋጣምን ድማ ኤርትራውያን ጀበርቲ ከምቲ ዝተሰከምዎ ድርብ ወጽዓታት ድርብ ቃልስታት ከካይዱ እውን ተፈሪዶም ርከቡ። በቲ ሓደ ሸነኽ ብቐጥታ ኣንጻር ቀዳማይ ጸላኢ ኤርትራውያን ገባቲ ስርዓተ ኢሳያስ ክቃለሱ እንከለዉ፣ በዚ ሓደ ሸነኽ ድማ ጸረ ዕሱባት ወይጦታት ደገፍቲ ስርዓት ኢሳያስ ህግደፍን ጸረ መቖምያታቶም ዘይጭበጥ ኣዕነውቲ ባእታታት ንፍትሓዊ ውዳበታትን ዕላማታትን ቃልስታትን ኤርትራውያን ጀበርትን ሰልፎምን ዘመራስሑን ግጉይ ተረድኦታት ኣብ ልዕሊ ሓፋሽ ህዝቢ ኤርትራ ንኸስርጹ ኣብ ጠቃኒ ዘመተታት ዝተዋፈሩ ዘይሓላፍነታውያን ጠቀንቲ ኣብ ምቅላስ ይርከብ። ዕላማታት ቃልሲ ኤርትራውያን ጀበርቲ ብንጹር ኣብ ሕጋዊ መቃለሲ ፖለቲካዊ ራእይታቶምን ኣብ ባይታ ብግብራዊ ምንቅስቓሶም ዝግለጽን ዝጭበጥን ሓቂ እዩ። ኤርትራውያን ጀበርቲ ዋላ እኳ ግዳያት ድርብ ወጽዓታት ይኹኑ እምበር፣ ብቐዳምነት ኣብ ህላውነት ሃገረ ኤርትራን ሓፋሽ ህዝቢ ኤርትራን ናጽነቶም፣ ልኡላውነቶም፣ ሓድነቶምን ሓርነቶምን ፍጹም ዘይመዛበል ብታሪኻዊ ቃልስን ሕድርን ኣቦታቶም ዘጽንዕዎ ጽኑዕ ህዝባውን ሃገራውን መርገጺታት ዝውንኑ ህዝቢ እዮም። ከምቲ ዕሱባት ልኡኻት ስርዓተ ገባቲ ኢሳያስን ገለገለ ብስም ሓንቲ ሃገር ተወዲብና ንስርዓት ህግደፍ ንቃወም ኣለና ዝብሉ ሓላፍነት ዘይስምዖም ንኽብርን ቃልስን ህዝቢ ሓንቲ ሃገር ዝዳፍኡ ብሕስረትን ዕሽነትን ዝጥቀሱን ጠቂኖም ዝገልጽዎምን ክንጽልዎም ህርድግ ዝብሉን ኣይኮነን። ኤርትራውያን ጀበርቲ ቀዳምነት ድሕነትን ቀጻልነትን ህዝብን ሃገርን ኤርትራ ቀዳምነታት ሂቦም ዝቃለሱን ኣብ ዝባኖም ዘሎ ወጽዓታት ንህላውነቶም፣ ክብርታቶምን ማዕርነታዊ መሰላቶምን ጠቀስ ኣብ ሓራ ኤርትራ ካብ ስርዓት ህግደፍ ብሕጋዊ ቃልሶምን ሕጋዊ ፍትሓዊ ህዝባዊ መጋባእያታትን ከም ዘረጋግጽዎ ከይሰሓቱ ኣብ መስመር መሳርዕ ቃልሲ ከም ዘለዉ ኣርጊጽና ብኣጽንኦት ክንገልጾ ግድን ይኸውን። ኤርትራውያን ጀበርቲ ብመንገዲ ሰልፎም ሰልፊ ናህዳ ኤርትራ ኣቢሎም ሃገራዊ ቃልስታት ኣብ ምድንፋዕ፣ ሃገራዊ መዛተይ መድረኽ ኣብ ምውዳድ፣ ሃገራዊ ሓበራዊ መቃለሲ ባይታን ጽላልን ኣብ ምፍጣር፣ ሓበራዊ ቃልሲ ንምሕያል ብእምንቶን መትከልን ከይተሓለሉ ዝሰርሑን ስራሕቶም ኣብ ምቕጻል ዝርከቡን እዮም። ኣብ መጠቓለሊ፣ ሎሚ በጺሕናዮ ዘለና ደረጃታት ተኣፋፊ ኩነታትን ግዜ ክወሃቦ ዘይግብኦ ጉዳይ ህላውነትን ቀጻልነትን ሃገርና ኤርትራ ብምምዛን፣ ድሕነት ሃገርና ክነረጋግጽ፣ ተቐራሪብናን ሓቢርናን ክንሰርሕ፣ ንኹሎም ፖለቲካውያን ሓይልታት፣ ሲቪክ ማሕበራት፣ ኣገደስትን ግዱሳትን ውልቀ ሰባት ሰልፊ ናህዳ ኤርትራ ጻውዒታቱ የመሓላልፍ። ሰልፊ ናህዳ ኤርትራ ሕጂ እውን ናይ ሓባር ጽላልን መቃለሲ ባይታን ዝኾነ ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ ንምብርባርን ንምሕያሉን ሸቶታቱ ንኽወቅዕን ክንዲ ዝከኣሎ ብትግሃት ክነጥፍ ምዃኑ ይገልጽ። ሰልፊ ናህዳ ኤርትራ ብግጉይ ተረድኦታት ንገባቲ ስርዓት ህግደፍ ኣብ ምድጋፍ ዝርከቡ ዜጋታት ደው ኢሎም ክሓስቡ ይጽውዕ። ነቶም ምስቲ ስርዓት ዝነበሮም ናይ ደገፍ ርክብን ምድንጋጽን በቲኾም ጸግዒ ህዝቦምን ፍትሕን ዝመረጹ ዜጋታት ሰልፍና ናእድኡ እናገለጸ ምስኦምን ተሓባቢሩ ጸረ ስርዓት ህግደፍን ኣተሓሳስብኡን ኣዕናዊ ስነ ሓሳቡን ጠቕሊልካ ንምጥፋእ ክሰርሕ ዘለዎ ቅሩብነት የረጋግጽ። ሰልፊ ናህዳ ኤርትራ እቲ ውጹዕ ዝኾነ ሰራዊት ሓይልታት ምክልኻል ኤርትራ ሃገሩ ንምድሓን ሓላፍነቱ ከተግብርን ጸግዒ ህዝቡ ክሕዝን እናጸውዐ፣ ሕጂ እውን ሰልፊ ናህዳ ኤርትራ ንትንሳኤን ሕዳሰን ኤርትራ ኣበርክቶታቱ ንምዕዛዝ ግብራዊ ድልውነቱ ደጊሙ ይገልጽ። ሰልፊ ናህዳ ኤርትራ፣ መጋቢት 2019። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጹዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።